እቲ ዛንታ ኣብ መንጎ ደቡብ ሜክሲኮን ኣሜሪካን ኣብ ዝርከብ ሰፊሕን ጽምውን ኣዝዩ ጨካንን ምድረ በዳ ሶኖራ ይጅምር። እቲ ርህራሄ ዘይብሉ ጸሓይ መዓልቲ ንመዓልቲ ብዘይ ዕረፍቲ ይበርቕ። ኣብቲ መእለያ ዘይብሉ ዝተሰንጠቐ መሬት ጫፍ ዘለዎ እሳተ ገሞራዊ ኣኻውሕን ንቑጽ ዕሾኽ ዘለዎ ቖጥቋጥን ናይ ሙቐት ሃፋ ይፍጥር። ኣብ ድሕሪት ናይ ሓንቲ ኣረጊት ዝተጨፍለቐትን ብድሮና ዝተሸፈነትን ፒክኣፕ መኪና 14 ዝኾኑ ብዘይ ሕጋዊ መንገዲ ዝጓዓዙ ስደተኛታት ብጣዕሚ ተጸቓቒጦም ንምትንፋስ ኣብ ዝኸልእን ኣዝዩ ዘይጥዕምን ኩነታት ተጸቓቒጦም ይጓዓዙ ነበሩ። እቲ ኣካላዊ ድኻም፣ እቲ ሓያል ሙቐትን ብቐጻሊ ናይ ምትሓዝ ፍርሕን እናሃለወ ክንሱ ነፍሲ ወከፎም ሓደ ዓይነት ዝነድድ ሕልሚ ነበሮም። ንሱ ድማ ነቲ ብጽኑዕ ዝሕሎ ዓለም ለኻዊ ዶብ ሰጊሮም ኣብ መሬት ኣሜሪካ ብምብጻሕ ዝሓሸ ህይወት ንምህናጽን ነቶም ብተስፋ ምቑራጽ ዝገደፍዎም ስድራቤቶም ብገንዘብ ንምሕጋዝን እዩ። ካብዞም ተስፋ ዝገበሩ ተጓዓዝቲ ሓደ ሞይሰስ ዝበሃል ተወፋይ ሰቕተኛን ኣዝዩ ሓላይ ነቦ እዩ። ቀንዲ ዕላምኡ ድማ ኣዝዩ ውልቃዊ ነይሩ። ምስቲ ንእሽቶ ወዱ ብሕጋዊ መንገዲ ንምርኻብን ከም መናበይ ስድራ ኮይኑ ህይወቱ ንምቕጻልን ናብ ኣሜሪካ ንምምላስ ብሃንቀውታ ይስዕር ነበረ። ኣብ ሙሉእ እቲ ነዊሕን ኣድካምን ጉዕዞ ድኻም ክስምዖ ከሎ ሞይስ መብዛሕትኡ ግዜ ናብ ጅቡኡ ብምእታው ንሓንቲ ንእሽቶን ዝኣረገትን ባምቡላ ይደስስ ነበረ። እታ ንእሽቶን መጻወቲት ክትጽቀጥ ከላ ሓጺርን ክቡርን ናይ ድምፂ ቅዳሕ ናይቲ ቆልዓ ተስምዕ። እዚ ድማ ንሞይሰስ ከም ቀንዲ ስምዒታዊ መዕቆቢኡ ኮይኑ የገልግል። ስለምንታይ ነዚ ኩሉ ጸገማት ሰጊሩ ብህይወት ክተርፍ ከም ዘለዎ ኸዓ የዘኻኽሮ ነበረ። ኣብ ቀረብኡ ኣብታ መኪና ኮፍ ኢላ ዝነበረት ድማ ኣደላ ትበሃል ንእሽቶን ስቕተኛን ጓል እያ። እቶም ዝጭነቑ ወለዳ ነዚ ሓደገኛ ጉዕዞ ገንዘብ ዝኸፈሉላ ካብ ተባዓዳ እናዓበየ ዝመጽእ ዝነበረ ጅህዳዊ ዓመፅን ምፍርራሕን ንምክልኻል ተባሂሉ እዩ። ንሰዓታት እታ መኪና ብሕቡን ርሑቕን ናይ ሓመድ መንገድታት እናተናወፀት ነቶም ጉጅለ ናብ ማእኸል እቲ ባዶ በረኻ እናርሓቐቶም ከደት። ግና ብዘይ ዝኾነ ቅድመ መጠንቀቕታ ሓደጋ የጋጥም። ናይታ መኪና ብስራሕ ዝደኸመን ኣዝዩ ዝኣረገን ሞተር ብሓይሊ ክንፈራፈር ይጅምር። ብርቱዕ ጸሊም ትኪ ካብ ትሕቲ ቲካፓቶ ይወፅእ። እታ መኪና ድማ ኣብቲ ማእኸል በረኻ ካብቲ ክወርድሉ መደብ ዝነበሮም ቦታ ኣዝዩ ርሒቓ ሙሉእ ብምሉእ ትጠፍእ። እቶም ነቲ ጉዕዞ ዝመርሑ ዝነበሩ ኣሰጋገርቲ ደለላታት ብዘለዎም ሓይሊ ዘሊሎም ብምውራድ ነቲ ሞተር ይኸፍትዎ እሞ ነቲ ናይ መካኒክ ብልሹና ንምፍታሽ ብታዋኺ ይጽዕሩ። ድሕሪ ውሑድ ናሻቑሎትን ብርሃ ዝጠልቀየን ደቓይቕ ነቲ መሪርን ዘፍርሕን ሓቂ ይርዱ። እቲ ሞተር ሙሉእ ብምሉእ ዓኒ እዩ። ኣብቲ ዘቃጽልን ብርቱዕን ሙቐት ናይቲ ክፉት ምድረ በዳ ንምዕራዩ ድማ ዝኾነ ተስፋ ይነበረን። ኣብቲ ዘቃጽልን ብርቱዕን ሙቐት ናይቲ ክፉት ምድረ በዳ ንምዕራዩ ድማ ዝኾነ ተስፋ ይነበረን። ከቢድነት ናይቲ ኩነታት ምስ ተረድኡ እቶም መሰጋገርቲ ራዕዲ ኣትዎም እሞ ንርእሶም ንምድሓን ዝዓለመ ዝሑል ውሳነ ይውስኑ። ነቶም 14 ዘሰንበዱ ተጓዓዝቲ ሓገዝ ክጽበዩ ወይ ንድሕሪት ክምለሱ ከም ዘይኽእሉ ይነግርዎም። እቶም ስደተኛታት እቲ እንኳ ዝተረፈ መራጺኦም ነቲ ዝተረፈ ጉዕዞ ሙሉእ ብምሉእ ብእግሮም ብምኻድ በቲ ሓደገኛን ማይ ዘይብሉን መሬት ኣቢሎም ናብቲ ርሑቕ ደቡብ ኣሜሪካ ምምራሽ ምዃኑ ይሕብርዎም። እቲ ኣየር ትንፋስ ብዛዓብስ ሙቐት ዝተመልአ እዩ። መሬቱ ብበልሕ እምንታትን ነዋሕቲ ቋልቋልን ዝተሸፈነ እዩ። እቲ ብሓባር ዝነበሮም ናይ ማይ ቀረብ እውን ኣዝዩ ውሑድን ሓደገኛን እዩ ነይሩ። ኣብ ኣእምሮኦም እናተረኣየ ዝመጽእ ዝነበረ ከቢድ ፍርሕን ኣካላዊ ድኻምን እናሃለወ እቶም ጉጅለ ካልእ ኣማራፂ ኣይነበሮምን። ካብታ ዝተበላሸወት መኪና ወሪዶም ናብቲ ዘፍርሕን ባዶን በረኻ ንቕድሚት ክስጉሙ ጀመሩ። ናብቲ ምድረ በዳ ጸቢቖም እናኣተው ምስ ከዱ እቶም 14 ስደተኛታት ብኣካላዊ ተጻዋርነቶምን ፍጥነት ጉዕዞኦምን ምኽንያት ብባህርያዊ መንገዲ ናብ ክልተ ዝተፈላለዩ ጉጅለታት ክምቀሉ ይጅምሩ። እቶም ዝንእሱን ዝያዳ ጥንኩር ኣካላት ዘለዎምን ቀልጥፍ ኢሎም ንቕድሚት ይግስግሱ። ምስ ሓደ ካብቶም መሰጋገርቲ እቲ ሓፈሻዊ ኣንፈት ጉዕዞ ይፈልጥ እየ ዝብልን ኮይኖም ጉዕዞኦም ይጅምሩ። ኣብዚ እዋን እዚ ድማ ሞይስ ኣደላን ውሑዳት ሸንጎል ወይ ድማ ብዝያዳ ዝደኸሙን ኣባላት ናይቲ ጉጅለ ኣዝዮም ንድሕሪት ክተርፉ ይጅምሩ። ኣብቲ ፎኪስ ሕፃ ጫማታቶም እናጎተቱ ናይ ፍርቂ መዓልቲ ፀሓይ ነቲ ዝተረፈ ጉልበቶም የጸንቅቆ ነበረ። ነቶም ዝሰቃዩ ዝነበሩ ስደተኛታት ብዘይፍለጦም ኩነታት ኣብዚ ሰፊሕን ባዶን መሬት በይኖም ይነበሩን። ኣብቲ ልክዕ ቦታ ናይቲ ርሑቕ ዶብ ብከቢድ ጽዕነት ዝስከም ብፍሉይ ዝተሰርሐ ፒክኣፕ መኪና እናዘረ ዝሕሉ ሳም ዝበሃል ብጽምዋ ዝተደፋፍአ ከቢድ ጥርጣረ ዘለዎን ንዶብ ጣሓስቲ ዓሚቑን ዘይርትዓውን ጽልእ ዘለዎን ኣሜሪካዊ ዕጡቕ ነበረ። ሳም ሙሉእ ብምሉእ ዝተዓጠቐ ኣዝዩ ጨካንን ነቲ ምድረ በዳ
በቲ ናይ ገዛ ርእሱ ቄናን ሕግታት ዘመሓድርን እዩ ነይሩ። ኣብ ኩሉ ቦታ ዝስዕቦ ትራከር ዝበሃል ዓብዪ ብሕርቃን ዝስልጠነን ኣዝዩ ተናኸስን ከልቢ ነበሮ። እዚ ከልቢ እዚ ድማ ጨና ደቂ ሰባት ብምሽታት ኣብ ነዋሕቲ ርሕቐታት ናይቲ ንቑፅ መሬት ክከታተል ዝኽእል እዩ። ሳም በቲ ልሙድ ናይ ሓለዋ መስመሩ ክዝውር ከሎ በሊሕ ኣዒንቱ ነታ ኣብ ጥቓ ሓደ ሓፁር ብጥርጣረ ጠጠው ዝበለት ዝተደርበየትን ዝተበላሸወትን መኪና የርያ። ብኡ ንብኡ ድማ ባህርያዊ ስምዒታቱ ይለዓዓል። ብሓይሊ ፍሬን ሒዙ ካብ መኪኑ ይወርድ እሞ ነቲ ከባቢ ክምርምር ይጅምር። ካብተ መኪና ርሒቑ ዝኸይድ ሓድሽ ኣሰር እግሪ ምስ ረኣየ ሳም ነቲ ዓብዪ ዓቕሚ ዘለዎ ስናይፐር ብረቱ ይወስድ። ሓድሽ ጠያይቲ ይስኳዕ። ንትራከር ድማ ነቲ ጨና ክሕዞ ይእዝዞ። ብምቕጻል ሓደ ጨካን ሃደን ይጅምር። ብዙሕ ከይረሓቑ ብዛዕባ እቲ ናብኦም ዝቐርብ ዝነበረ ቃታሊ ዝኾነ ፍልጦ ዘይነበሮም እቶም ቅድሚት ዝነበሩ ጉጅለ ስደተኛታት ትንፋስ ንምውሳድ ኣብ ጥቓ ሓደ ሓርፋፍ ከውሒ ዝበዝሖ ጎቦ ጠጠው ይብሉ። ገሊኦም ነቲ ዝተለሓሓፀ እግሮም ከሕውዩ ኮፍ ክብሉ ከለዉ ካልኦት ድማ ነቲ ዝተረፈ ውሕድ ምዉቕ ማይ ካብ ማይ መትሓዚኦም ብናፍቖት እናተኻፈሉ ብዛዕባ ኣሜሪካ ዘለዎም ናይ መጻኢ መደባት ቀሲሎም ይዘራረቡ ነበሩ። ካብኦም ኣዝዩ ርሒቑ ኣብ ልዕሊ ሓደ ዝተሓብአ ናይ ገደል ቦታ ሳም ቦታ ሒዙ ኣሎ። ነቲ ናይ ስናይፐር ብረቱ ኣዳልዩ በቲ እዝዩ ዘጉልሕ መነፀሩ ይጥምት። ነቲ መስቀላዊ ማሕተም ናይቲ ብረት ትኽ ኢሉ ኣብቶም ብዘይ ጥርጣረ ብታሕቲ ዘዕርፉ ዝነበሩ ጉጅለ የተኩሮ። ብዘይ ዝኾነ መጠንቀቕታ ኢዶም ንኽህቡ ብዘይ ዝኾነ ትእዛዝ ከምኡ እውን ዋላ ቅንጣብ ናይ ሰብኣዊ ርህራሄ ከይረኣየ ሳም ቀስ ኢሉ ነታ ጠንቋሊት ብረቱ ይስሕቦ። እቲ ጸማም ዝገብር ድምፂ ናይቲ ስናይፐር ነቲ ፍጹም ስቕታ ናይቲ ምድረ በዳ ይስብሮ። እቶም ስደተኛታት እንታይ ይፍጠር ከም ዘሎ ከይተረድኡ ከለዉ እቲ ቀዳማይ ሰብ ተወቂዑ ብኡ ንብኡ ይቕተል። ኣብቲ ከውሒ ዝበዝሖ ጎቦ ሙሉእ ዝርግርግን ፍጹም ራዕድን ይፍጠር። እቶም ብህይወት ዝተረፉ ስደተኛታት ብፍርሒ እናኣወዩ ከም እተዋጠረ እንስሳ ናብ ኩሉ ኣንፈትፋሕ ይብሉ። ንምሕባእ ብህንጥዩነት ዓበይቲ ኣኻውሕ ወይ ደረቕ ቆጥቋጥ ይደልዩ። ግናኸ እቲ ጥርሑ ዝኾነ ክፉት መሬት ዝኾነ ባህርያዊ መሕብአ ይነበሮን። ሳም ብዘፍርሕን መካኒካውን ልክዕነት ነቲ ብረት እናስርሐ ነቶም ዝሃድሙ ዝነበሩ ሓደ ብሓደ ብምጽንጻን ኣካላቶም ኣብቲ ጫማ ዝበዝሖ ሓመድ ከም ዝወድቕ ይገብሮም። ንድሕሪት ኣብቲ መንገዲ ሞይስ ኣደላን እቶም ካልኦት ውሑዳት ናይ ድሕሪት ጉጅለን እቲ ናይ ብረት ድምፂ ኣብ ኣእዛኖም ክበጽሕ ከሎ ብኡ ንብኡ ይድስክሉ። ልቦም ኣብ ጎረሮኦም እናሃረመ ኣብ ድሕሪ ሓደ ጥርኑፍ ዓበይቲ ኣኻውሕ ተሓቢኦም በቲ ጸቢብ ነቓ ዓቢሎም ይጥምቱ። ናብቲ ፍጹም ድንጋጺኦም ድማ እቲ ብርሕቐት ዝፍጸም ዝነበረ ዘስካሕክሕ ጀምላዊ ቅትለት ይዕዘቡ። ኣብ ውሽጢ ሓጺር ካልኢት ሓደ ርህራሄ ዘይብሉ ስናይፐር ነቶም ኣብ ቅድሚኦም ዝነበሩ ኩሎም ብስርዓት ይቐትሎም ከም ዘሎ ድማ ይግንዘቡ። ነቲ ቅልጡፍን ቀታልን ሓደጋ ምስ ተረድኡ ሞይስ ከም መራሒ ኮይኑ ይቐርብ። ብዝተረበሸ ግናኸ ርግእ ዝበለ ድምፂ ብጾቱ ሙሉእ ብምሉእ ስቕ ክብሉ ኣካላቶም ምስ መሬት ብምልጋብ ቅልጥፍ ኢሎም ብዝመጽዎ መንገዲ ኣንፈቶም ንድሕሪት ንኽመልሱ ይእዝዞም። ኣብቲ ጀምላዊ ቅትለት ዝተፈጸመሉ ቦታ ሳም ካብቶም ቀዳማይ ጉጅለ ነቲ ዝተንቀሳቐሰ ዝነበረ ናይ መወዳእታ ዒላማ ወዲኡ ስርሑ ንምፍታሽ ኣብ ማእኸል እቲ ሬሳታት ይወርድ። ኣብቲ ጀምላዊ ህልቂት ውሑዳት ኣሰር እግሪ ከም ዝጎደሉ ይዕዘብ። ብኡ ንብኡ ናብ ትራከር ይጥምት። እቲ ከልቢ ድማ ነቲ ናብ ድሕሪት ጉጅለ ዘምርሕ ሓድሽ ጨና ብሃንቀውታ ይልዕሎ። እቲ ከምዘይ ሕጋዊ ናይ ዶብ መሰጋገሪ ዝጀመረ ጉዕዞ ብኡ ንብኡ ናብ ቅዝመት ይቕየር። እቲ ሽልማቱ ህይወት ንምድሓን ጥራሕ ዝኾነሉ ናይ ድሙነን ጨዋን ሓደገኛ ፀወታ ድማ ይኸውን። ሞይስ ኣደላን እቶም ብህይወት ዝተረፉን በቲ ዘቃጽል ሑፃ በቲ ሃዋኽ ክጎዩ ከለዉ እቲ ጽዑቕ ኣካላዊ ጻዕሪ ከቢድ ድርቀት ማይን ከቢድ ስነ ኣእምራዊ ራዕድን ኣካላቶም ከም ዝደክም ይገብሮ። ኣብ ድሕሪኦም ሳም በቲ ሓያል ጽዕነት ዘለዋ መኪንኡ ብዘይ ምቁራጽ ይስዕቦም ነበረ። ነቲ ዝተሓላለኸ መሬት ንምቁራጽ ሙሉእ ብምሉእ ኣብ ትራከር ይምርኮስ ነበረ። እቲ መሬት ኣዝዩ ከውሒ ዝበዝሖ ጸድፍን ንመኪና ንምዝዋር ሓደገኛ ምስ ዝኸውን ሳም ነቲ ሞተር ኣጥፊኡ ናብቲ ሓመድ ብምውራድ በቲ ዝሑልን ዝተሰኣለን ጭካነ ነቶም ሰባት ብእግሩ ሃደን ይቕጽል። ናብቲ ሓመድ ብምውራድ በቲ ዘስካሕክሕ ጭካነ ነቶም ሰባት ብእግሩ ሃደን ይቕጽል። ኣብ ሓደ ኣዝዩ ተስፋ ዝቖረጸ ናይ ጉያ እዋን ብሓደ ክፉት ጎልጎል ከቋርጹ ከለዉ ትራከር ኣብ ሓደ ካብቶም ቀሲሎም ዝጓዓዙ ዝነበሩ ስደተኛታት በጺሑ ይሕዞ። እቲ ዓብዪ ከልቢ ንቕድሚት ብምዝላል ነቲ ሰብኣይ ብጭካነ ናብ መሬት ብምውዳቕ ክቦጫጭቆ ይጅምር። እቶም ካልኦት ከድሕንዎ ንምፍታን ቅድሚ ምሕሳቦም ሳም ኣብቲ ቦታ በጺሑ
ነቲ ሓገዝ ዘይነበሮ ሰብኣይ ካብ ቀረባ ርሕቐት ይቐትሎ። ኣደላ ኣብቲ ናይ ሓፅበል ጉያ ተዓንቂፋ ትወድቕ። በቲ ዝጎይ ዝመጽእ ዝነበረ ከልቢ ክትተሓዝ ቁሩብ ተሪፍዋ ነበረ። ግናኸ ሞይስ ዝገርም ትብዓት የርኢ። ንድሕሪት ተመሊሱ ንኣደላ ብኢዳ ሒዙ ኣብ ግዜኡ ተንሲኡ ድሕና ምስ ካልእ ዝተሸበረ ናይ ህይወት ኣድሓኒ ብሓባር ኮይኖም ገለ ክቡር ግዜን ርሕቐትን ንምዕዳግ ናብ ሓደ ጸድፍን ሸታሕታሕ ዝብልን ከውሓማ ጎቦ ይድዩ። ኣብ ልዕሊ እቲ ልዕል ዝበለ ቦታ ተሰቒሎም ከለዉ እታ ንእሽቶ ጉጅለ ሓደጋ ህዲ ዝኾነ ሓቂ ይርድኦም። ንላዕለዋይ ፍጥነት ዘለዎ ናይ ስናይፐር ጠያይት በሊፆም ክጎዮ ይኽእሉን እዮም፣ ወይ ድማ ኣብ ክፉት ምድረ በዳ ንሓደ ዝሰልጠነ ናይ ሃደን ከልቢ ንነዊሕ ግዜ ከምልጥዎ ይኽእሉን እዮም። ብህይወት ክተርፉ እንተደኣ ደልዮም ንድሕሪት ተመሊሶም ክዋግኡ ወይ ነቲ ሓደጋ ዘወግድሉ መንገዲ ክረኽቡ ኣለዎም። ሞይስ ብድንገት ሓደ ቀዲሙ ካብታ ዝተደርበየት ናይ ኣሰጋግርቲ መኪና ዝወሰዱ ኣቕሓ ይዝክር። ሓንቲ ከቢድ ሓደጋ ዘመልክት መተኮስ ርችት ካብ ጅቦ ወፂኡ ናብ ሓደ ርሕቕ ዝበለ ጽዑቕ ደረቕ ቆጥቋጥ ኣቕኒዑ ነቲ ጠንቋሊት ይስሕቦ። ሓደ ድምፂ ዘለዎ ብሩህ ርችት ብኣየር ይውንጨፍ እሞ ብኡ ንብኡ ነቲ ደረቕ ቆጥቋጥ የንድዶ። እዚ ድማ ብድንገት ዓብዪ መንደቕ ናይ ዝጓዝም ሃልሃልታ ሓውን ጽዑቕ ትንፋስ ዝዓብስ ጸሊም ትኪ ይፈጥር። እቲ ዘይተጸበይዎ ሓውን ትክን ንሳም ሙሉእ ብሙሉእ የደናግሮ፣ ንትራከር ድማ ካብቲ ናይ ጨና ኣሰር የጥፎ። እዚ ድማ ነቲ ቦታ ብምሽፋን ንሞይስን ኣደላን ከይተረኣዩ ንምምላጥ ናብ ሓደ በረኽቲ እምኒ መንደቕን በላሕቲ ናይ መከላኸሊ ቁልቋል ተኽልታትን ዝመልኦ ዝተሓላለኸ እንጥውይ ዋይን ስንጫሮ ኣጸቢቖም ንኽኣትዎ ኣገዳሲ ዕድል ይህቦም። እቲ ትኪ ቀስ ብቐስ ክጠፍእን ሳም ድማ ዒላማታቱ ናብቲ ሕልኽልኽ ዝበለ ስንጫሮ ከም ዝጠፍኡ ምስ ተረድአን ጓሂኡ ናብ ዘይግታእ ሓያል ሕርቃን ይቕየር። ንትራከር ብዝበለጸ ደፊኡ ነቲ እንስሳ በቲ ጸቢብን ከውሒ ዝበዝሖን መተሓላለፊታት ንቕድሚት ይመርሖ። ኣብ መወዳእታ ትራከር ነቶም ሰባት ብምብላጽ ንኣደላ ኣብ ሓደ ጸቢብን መውፅእ ዘይብሉ ናይ ከውሒ ንቓዕ ይኸባ። እቲ ዝኣቱ ፍርሒ ዝመልኦ ጭንቀትን ኣውያትን ኣብ መንደቕቲ ስንጫሮ ክቃልሕ ምስ ሰምዐ ሞይስ ኣየማትአን። ንርእሱ ንምድሓን ሃዲሞ ኣብ ክንዲ ዝኸይድ ንድሕሪት ተመሊሱ ንዓኣ ንምድሓን ትኺል ይጎይ። ስዒቡ ዝመጸ ድማ ብጭካነ ዝተመልአ ናይ ህይወትን ሞትን ቅጽበት ዝመልኦ ኣካላዊ ቃልሲ ምስ ትሕሩቕ እንስሳ ነበረ። ሞይስ ንኣደላ ንምክልኻል ሓደ በሊሕ ጫፍ ዘለዎ እምንን ከምኡ እውን ነቲ ዝተረፈ ሙቐት ናይታ መተኮስ ርቸትን ይጥቀም። ምስቲ ጨካን እንስሳ ድማ ብሓይሊ ይዋጋእ። ኣብ መወዳእታ ነቲ ከልቢ ቀታሊ መውጋእ ተውሪዱ ኣብ መሬት ትስንጭሮ ወዲቑ ከም ዝተረፍ ይገብሮ። ድሕሪ ሰከንድታት ሳም ኣብቲ ቦታ ምስ በጽሐ እቲ ፍቱው ከልቡ ኣብቲ ሓመድ ክመውት ይረኽቦ። ኣብታ ልክዕ ግዜትያ እቲ ርግእ ዝበለን ስሩዕን ዳርጋ ሞያዊ ዝኾነ ጭካነ ዳርጋ ሞያዊ ዝኾነ ጭካነ ሳም ሙሉእ ብሙሉእ ይስበር። ኣብ ክንዱ ድማ ብፁሩይ ቀታሊ ራዕድን ናይ ሙሉእ ሕነ ምፍዳድ ድሌቱን ይትካእ። ንሞይስን ኣደላን ሃዲኑ ክቐትሎምን ሞቶም ድማ ኣዝዩ ዝሕሰምን ቀስ ዝበለን ከም ዝኸውን ክገብር ምሕላይ ምሕል። ኣዝዮም ደኺሞም ብዙሕ ደም እናፈሰሶምን ኣብ ጫፍ ኣካላዊ ውድቀት እናንጠልጠሉን ሞይስን ኣደላን ካብ መንደቐቲ ስንጫሮ መውፅእ ደልዮም ንቕድሚት ይገስግሱ። ይኹን እምበር ሳም በቲ ናይቲ ስንጫሮ ልዑል ጸድፍታት ብምድያብ ብየማናይ ወገን ክኸቦም ይኽእል። ካብቲ ልዕል ዝበለ ቦቶ ንድሕሪት እናጠመተ ብሮቶ ልዕሊ ይትኩስ። ሓንቲ ዝተተኮሰት ጥይት ንኣደላ ተኺላ መንኩባ ብምውቃዕ ናብ መሬት ከም ትወድቕ ትገብራ። ሞይስ ነቲ ዝደመየ ኣካላታ ብቕልጡፍ ኣብ ድሕሪ ሓደ ዝወደቐ ዓብዪ እምኒ ይስሕቦ። ነቲ ምፍሳስ ደም ደው ንምባል ብሃንቀውታ ይፅዕር ነበረ። ናብቲ ጽዕዱ ገጽ ኣደላ ምስ ጠመተን በቲ ዝቆሰለ እግራ ክትጎይ ከም ዘይትኽእል ምስ ተረድአን ሞይስ ብሓባርን ተጸኒሖም ሳም ኣብ ውሽጢ ደቓይቕ ረኺቡ ንኽልቲኦም ከም ዝቐትሎም ብፍጹም ርግፀኝነት ይፈልጥ ነበረ። ብዓሚቕ ርእሰ መስዋዕት ተደሪኹ ሞይስ ሓደ ተባዕን ዘሳቕን ውሳነ ይውስድ። ነቲ ጨካን ቀታሊ ካብቲ ኣደላ ተሓቢኣትሉ ዘላ ቦታ ንምርሓቕ ሙሉእ ብሙሉእ ከም ህያው ምቑሕ ኮይኑ ክሰርሕ ወሰነ። ናይ መወዳእታ ዘረጋግእ ትማት ምስ ረኣየ ሞይስ ካብ ድሕሪት ከውሒ ብምውፃእ ተኺሉ ናብቲ ክፉት ቦታ ይጎይ። ናይ ሳም ሙሉእ ቆላሕታን ብርቱዕ ተኹስን ንምስሓብ ብፍላጥ ርእሱ የቃልዕ። እቲ ሜላ ብኡ ንብኡ ይሰርሕ። ብሕርቃን ዝዓበደ ሳም ነቲ ኣብ ልዕሊ ኣደላ ዝነበሮ ቦታ ገዲፉ ይስዕቦ። ንሞይስ ኣብቲ ብፎኪስ ግራቭል ዝንቀሳቐስ ሸልን በላሕቲ ኣኻውሕን ዝተሰርሐ ኣዝዩ ሓደገኛን ጸድፍን ዘለዎ ጎቦ ብዘይምቁራጽ ይሃድኖ። ሞይስ እቲ ዝደኸመ ኣእጋሩ ክስከሞ ብዝኽእል መጠን ብቕልጡፍ ንላዕሊ ይድይብ። ኣብቲ ሓደገኛ ጋሬታ እናተሸራተተ ሳም ከዓ ሓንቲ ጥይት ደድሕሪ ሓንቲ ጥይት እናተኮሰ ኣብ ጥቕኡ ዘለዎ ኣኻውሕ ይፍሕቆ ነበረ። ናብ ጥቓ ጫፍ ናይቲ ሓርፋፍ ጸድፊ ምስ በጽሑ ሞይስ ኣብ ሓደ ፎኪስ ናይ ሑጻማ እምኒ ሚዛኑ ሙሉእ ብሙሉእ የጥፍእ። ኣንሸራቲቱ ብሓይሊ በቲ ጸድፍን ከውሕን ዘለዎ ቦታ ይወድቕ። ኣብ መሬት ብሓይሊ ይዘብጥ። በዚ መስርሕ ድማ
እግሩ ብኸቢድ ይጉዳእ ብቕልጡፍ ደው ክብል ብዘይምኽኣሉ ብብርቱዕ ቃንዛ ተወንጢሩ ኣብኡ ይድቅስ። ሳም ብረት ወልዒሉ ትኽ ኢሉ ናብ ዕላምኡ እናጠመተ ካብ ላዕሊ ቀስ ኢሉ ይቐርብ። ድሕሪ ነዊሕ ሓደን ንዕላምኡ መወዳእታ ዝሓዘ ሃደናይ ዝመስል ገጽ ነበሮ። ሳም ትኽ ኢሉ ኣብ ልዕሊ እቲ ዝቖሰለን መከላኸሊ ዘይብሉን ሞይስ ደው ኢሉ ንምልጋጽ ጠጠው ይብል። ኣብ መሬቱ ብምእታው ጨካን ቃላት ይዛረብ፣ ነቲ ጸወታ ድማ ሙሉእ ብምሉእ ከም ዝሰዓሮ ይኣምን። ኮይኑ ግና በቲኡ ኣዝዩ ብርቱዕ ትዕቢቱ ንምጅሃር ዝነበሮ ድሌትን ሳም ሓደ ቀታሊ ጌጋ ይገብር። ኣብቲ ክፈርስ ዝቐረበ ጫፍ ናይቲ ጸድፊ ኣዝዩ ይቐርብ። ጫምኡ ድማ ቦቱ ፎኪስን ዘይርግኡን ሕጻማ እምንን ሸራቲቱ ይወፅእ። ነዚ እንኮን ተኣምራዊ ዕድል ብምጥቃም ሞይስ ኣብቲ ዝደኸመ ኣካላቱ ዘላ ናይ መወዳእታ ጠብታ ሓይሊ ይእክብ። ብሓያል ሓይሊ ንቕድሚት ብምዝላል ኣእዳዉ ኣብ ኣእጋር ሳም መጠምጢሙ ብሓይሊ ካብቲ ጸድፊ ንድሕሪት ይደርብዮ። ክልቲኦም ሰብኡት ብኡንብኡ ሚዛኖም ብምጥፋእ ሓመድን ደምን ዝንከባለሉ እምንታት እናተሓንፈጸ ሓመድ ደምን ዝንከባለሉ እምንታት እናተሓናፈጸ በቲ ጸድፈን ከውሕዝዎ ዝሖገቦ ብሓባር ብሓያልን መቆጻጸሪ ዘይብሉን ውድቀት ንድሕሪት የዘንብሉ። እቲ ደሮና ኣብ ተብታሕቲ ዘሎ ስንጫሮ ክሃድእ ከሎ እቲ ጨካን ቃልሲ ብድንገት ደው ይብል። ሳም እግሩ ብዘስካሕካሕ ተሰይሩን ብሓደ ምስቶም ዝወደቐ ዓብዪ ከቢድ እምንን ተደቂሱ ኣብ መሬት ተጠው ይድቅስ። ሙሉእ ብምሉእ ተኣሲሩ ተጣቢቑን ሓንቲ ኢንች እንኳ ክንቀሳቐስ ዘይኽእልን ኮይኑ ይተርፍ። እቲ ብርቱዕ ናይ ስናይፐር ብረቱ ድማ ካብኡ ኣዝዩ ርሒቑ ክበጽሖ ዘይኽእል ቦታ ወዲቑ ነበረ። ነቲ ዘቃጽል ሙቐት ናይቲ ምድረ በዳ ፀሓይ ተቓሊዑን ብኣዝዩ ዝሳቕን ክጻወሮ ዘይኽእልን ቃንዛ እናተሳቀየ ኩለንተና ሳሚ ብዘሕዝን ኩነታት ይልወጥ። እቲ ዝሑልን ፍርሒ ዘይብሉ ሃደናይ ሙሉእ ብምሉእ ይጠፍእ እሞ ኣብ ክንድኡ ንህይወት ዝልምን ተስፋ ዝቖረጸን ዝበክን ሰብኣይ ይትክእ። ናብ ሞይስ ገጹ ቋሕ ኢሉ ብምጥማት ንሓገዝ ይልምን። ሞይስ ቁሩብ ማይን ተምጽኢሉ ወይ መደገፍ ተጠቒሙ ነቲ ከቢድ እምኒ ካብቲ ዝተሰባበረ እግሩን ተልዒሉ ከም ዘይትኩሰሉ ባዶ መጽባዕታት ይገብር። ሞይስ ነቲ ረሃጽን ሓመድን ካብ ገጹ እናደረዘ ቀስ ኢሉ ኣብ ልዕሊ እቲ ሓገዝ ዘይብሉ መጥቃዕቲ ዝፈጸመሉ ሰብ ደው ይብል። ናብኡ ብምኻድ ድማ ነቲ ዝወደቐ ብረት ሳም የልዕሎ። ንሓደ ነዊሕን ሻቁሎት ዝመልኦን ግዜ ፍጹም ስቕታ ኣብቲ ኣየር ይንጥልጠል። እቲ ካሜራን ተዓዛብን ድማ ሞይስ ነቲ ቃታ ስሒቡ ንሳም ብዙሕ ደም ብምቕታል ነቶም ምትዕጡቕ ኣብቲ መንገዲ ዝጨፍጨፎም ኩሎም ንጹሃን ሰባት ሕነ ክፈዲ እንተኾይኑ ንምርኣይ ብሃንቀውታ ይጽበዩ። ኣብ ክንድኡ ግን ሞይስ ሓደ ዓሚቕ ውሳነ ይገብር። ቀስ ኢሉ ነቲ ኣጽዋር የትሕቶ። ኣብ ጅብኡ ብምእታው ድማ ነታ ናይ ወዱ ንእሽቶ ሓመድን ዝነከየትን ባምቡላ ይውፅእ። ንድሕሪት ናብ ሳም ብድንጋጽን ፍጹም ንዕቐትን ይጥምት እሞ እቲ ምድረ በዳ ሕጂ ከም ዝኣልዮ ብዙሕ ስምዒት ይነግሮ። ካልእ ቃል